በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ዘለናዮ ምስ ኩላትና ህዝበ ክርስቲያን ብፍጹም ሰላሙ ብረድኤቱ ብቅዱስኑ ይሃሉ። ኣብ ዘለናዮ እግዚአብሔር አምላኽና ኢየሱስ ክርስቶስ ካብ ምእመናን ዘይፍለጥ ጸግኡ በረኸቱ ረድኤቱ ቅዱስንኡ ምስ ኩላትና ይግበረልና። ሎሚ በዛ ዕለት እዚኣ ንመሃራ ትምህርቲ ኩሉ ምእመን ከስተውዕለሉ ዘለዎ ምሳና ምትሓሓዝ ዘለዎ ስለምንታይ ጎይታ ኢየሱስ ክርስቶስ ኣብ 40 መዓልቱ ዓሪጉ ብዙሕ ቁፅሪ ኣሎ ግን ን40 ቁፅሪ ዝመረፀሉ እንታይ ምክንያት እዩ ዝብል 10 ኣብነታት ወይ ድማ 10 ናይ መፅሓፍ ቅዱስ ጥቕስታት ክንርኢ ኢና። እዚ 40 ዝበሃል ቁፅሪ ምሳና ምስ ደቂ ሰባት ምስ ደቂ ቤተ ክርስቲያን ምትሓሓዝ ዘለዎ ረቂቕ ቁፅሪ ምዃኑ ክንርኢ ኢና። ብ40 ዓለምና ብዙሕ መከራ ረኺበ ብ40 መዓልቲ ድማ ብዙሕ ድሕነት ተረኺቡ እዩ። ለዚ 40 ኣቐዲሙ ተራ ቁፅሪ ይኮነን ብ40 እግዚአብሔር ቁጥዑ ዘውረደሉ ኣሎ ብ40 ድማ እግዚአብሔር ንደቂ ሰባት ውሉድነት ዝሃበሎም ኣሎ። ብ40 ዝበዝሐ ዓወት ዝተረኽቦ ቁፅሪ እዩ። ኣብ 40 መዓልቲ ይኹን ኣብ 40 ዓመት ይኹን። ስለዚ ነዚ ኣመልኪትና 10 ኣብነታት ክንመሃር ኢና። እዚ 10 ከዓ ካብ ዕርገት ክሳብ ጰራቅሊጦስ ዘሎ ዕለታት ስለ ዝኾነ ኣብ ዝመፅእ ግዜ ከዓ ብዛዕባ እዚ 10 ክንመሃር ኢና። ስለዚ ን40 ዝመረፀሉ ቁፅሪ እንታይ እዩ ብዝብል ኣርእስቲና መሰረት ክንገብር 40 ኣቐዲሙ እቲ ቁፅሪ 1 ወዲ ሰብ ብ40 ዝተዋህቦ ጸጋ መንፈስ ቅዱስ እዩ ዝነግር። ኣዳም ወዲ 30 ዓመት ጎበዝ ኮይኑ ምስ ተፈጥረ ብርሃናውያን መላእክት ኣብ 40 መዓልቲ ይብል ቀለሜንጦስ ጻዕዳ ክዳን ከዲኖም ሓፂቦም ቅዱስ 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 እግዚአብሔር ቅዱስ ሃያል ወይ ድማ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት እናበሉ እናዘመሩ ብ40 መዓልቲ ብዕለተ ዓርብ ናይ ምሸት ንገነት ኣተውዎ ይብል። ወኣብእዎ ውስተ ገነት እምድህረ 40 ዕለተ ወይ ድማ እምድህረ ተፈጥሮቱ 40 ዕለተ ካብታ ዝተፈጥራ 40 መዓልቲ ብምጽናሕ ንገነት ኣብ 40 መዓልቲ ኣተውዎ ይብል። እዚ ካብ እግዚአብሔር ዝተዋህበ ውሉድነት ብ40 መዓልቲ ዝትቀዳማ እዩ። ስለዚ ብ40 መዓልቲ ደቂ ሰባት ናይ መጀመርታ ድሕነት ዝረኸብናሉ እዩ። እዚ ናይ መጀመርታ ናይ ድሕነት ቀመር ወይ ድማ ናይ ድሕነት ቁፅሪ ተባሂሉ ዝፅዋዕ እዩ። ኣብ ካልኣይ ድማ እዚ ብ40 ኣብ ሓደ ናይ ኣዳም ኣሲርና ብ40 ንገነት ምስ ኣተወ ውሉድነት ካብ እግዚአብሔር ዝተዋህበሉ እዩ። ነቲ ኣይትብላዕ ተባሂሉ ቆፅሊ ወይ ድማ ኣይትብላዕ ተባሂሉ ካብ ዝበልዓ ዕፀ በለስ ነዚ ሲኢንዎ ነዚ ብ40 መዓልቲ ኣትዩ ዝተዋህቦ 7 ሃብታት ተዋሂቡ እሱ ኣብዚ ንገልፆ ኢና። ግን ብ40 መዓልቲ ዝረኸብናዮ ውሉድነት ሃብተ መንፈስ ቅዱስ እግዚአብሔር ኣምላኽ ዝተቐበሎ እዩ ሲኢኑ ሃብተ ክህነት ሃብተ ትንቢት ሃብተ መንግስቲ እናበልና በዚ 40 መዓልቲ 7 ሃብትታት እዩ ተቐቢሉ። ስለዚ እዛ ቀዳመይቲ 40 ካብ እግዚአብሔር ኣምላኽ ውሉድነት ዝተቐበልናላ ብምኽንያት ኣቦና ኣዳም እያ። እታ ካልአይቲ 40 ክንፍጠር ከለና እንወሃቦ ናይ እግዚአብሔር ኣእምሮ እዩ። እግዚአብሔር ንወዲ ሰብ ኣእምሮ ክቐርፀሉ እንከሎ ኣብ ማህፀን ኣዲኡ ድሕሪ 40 መዓልቲ እዩ። ኣብ 40 ዕለት እዩ። እቲ ቅድሚኡ ዘሎ ህፃን ክሳብ 40 ዕለት ኣብ ማህፀን እንኡ ማይ እዩ። እዚ ብሳይነሳውያን ዝተረጋገፀ እዩ። ብናይ ቅድስቲ ቤተክርስቲያን ድማ ቅዳሴ ኣትናቴዎስ ከምኡውን ግብረ ሕማማት ድህረ ተፈጥረቱ ለሰብ እምህልቆ ዕለታት 40 እለታ ብእሉ ወታነዲ ሰብአ መጽሓፈ ከመ ኣይዳአ ወይ ድማ መጽሓፍ ከመ ኣይዳአ ስብሃት ለኩም ንብል ግብረ ሕማማት ስላሴ ድሕሪ 40 መዓልቲ ንወዲ ሰብ እንተ ደሊኡ ሰናይ ክገብረሉ እንተ ደሊኡ ሓጢአት ክፍጽመሉ እንተ ደሊኡ ቅድስና ክመልኣሉ ኣብ 40 መዓልቲ ኣእምሮ ዝቐርጽሉ ስላሴ ኣብ ማህፀን እኑ ኣብ 40 መዓልቲ እዮም ንህፃን እንሆ ድማ ኣብ 40 ዕለት ብዝተዋሃቡ ኣእምሮ እግዚአብሔር ዘምልኸሉ ፀጋማይ መንገዲ ተሃልዩ ከዓ እግዚአብሔር ዝኸሓደሉ እዚ ኩሉ ወዲ ሰብ ኣብዚ ዓለም ዝገብሮ ዘሎ ግብሪ ኣብ 40 መዓልቲ ብዝተዋህቦ ኣእምሮ ብዝተዋህቦ ናይ እግዚአብሔር ጸጋ ክሳብ 40 መዓልቲ ግን ህፃን
ማይ ነይሩ أربع معالتي أب محسن إنه بوتا زحزلو أسراو جمات زنك أساقسلو بعاب إدما كاب سلاسي أي إمرو زوها بلو إلو كداسيات ناتيوس قليت أولو ومالتي زي اتكال أي أربعة قدامي أربعاني قدام كاب زحتم تمدري حتم تمهاتس أنت وليدو تفتيرو غريتا ولدنا سلاسي بأربعة معلتو هاي بنا بجنة كم زاتوه اتكال أي دما أما هاتسن إنو ناون نصدق إن بركات نزخون أيمرون وهابلو أو أربعة معلتي مهاني أربعة معلتي أيمروز وهابلو سب أو بحري زحز دما أربعة معلتي تخكلنيا بوتا أما هاتسن زقمت اللون أربعة معلتي نايم الزواوري الدم جماوتي زرائيلون زجمرولون هون أو أربعة معلتي سلازي خلي أربعون انتقنا ناي دحنتنا يو مالتي سالسيتي أربعة ما أتى إجزيابير ويدما ماي أيه كاب إجزيابير ندك سبات ناي قصعات ماي بمدرن بلا علني مسيت ماي بمدري فلح بمدرن مدري كساب أبونا نو وقتي أي نبران كاب ناي تحتي تقلي إيها تصقب نيرا أربعة وقتي كاب دحري نوها أبونا يجميرو ناي بايرها ساب تمرتي سلازي بزي مسرت اتنا تعلمتي أنا قصعات تباهيلو بلا علم بتاعتن زتوسن الله الزنام أربعة ليتن أربعة معالتن إيزونيم تمركب دمان حمش شورحي 250 معالت زأكل أب مايك تصنع كيلا تكندي نازك أمرزي صوانا يجن مسماي ويدمامس أربعة استحاحس أربعة ليتن أربعة معالتن زنام بمزنام الزنام بتاعتي كم زجلسنا يو كلهم مدري عين مايات كفيتا وعي لبت زبالة ماينا قصعات يا فنيات اللهم مبر زنام بلعل زمص أي نبرن إزي فلقن وكان إزي ونزتات وحجات كاو استرفي سلازي تاسالسيتي ناي أبونانو زدحان الله وأترف 8 نفسات كم زبل أورجا فترة 14 ترسوسان كلتن إذا 4 زي أدما دك سبات كاب إجزيابير قصعات استقبلوا له رابعيتي 4 يساق أبناي نجرة كبكاب يزاتو زي نربكا كمرعوان كله أب زفترات 14 ناينو أب شوعات زفترات نايسا نربكا كمرعوان كله زا عطري 4 جرنا يزلنا أب 14 زفترات ود 4 معالت نيرو نسوريانا وأبكو يخدو الله أبزني وروان إنه ودي 4 معالتي نبره ودي 4 معالتي دم أبترو بعد صنيع نيس إن ربك يلالي عبز نبر أول ما يكتقدح نبرت يزبلون زي 4 زمس ما يزتحازو ودما مس في دل ما سلازي ودي 4 معالت نبره ودي 4 عامت نبره يبلي غريتا سلازي 4 عامت ناي كاب ويدما حدا من سي نقول نستيتك تولو زحسب زنبره يسا أبنت مقبر يسا نربكا والدربعة معالتي والدربعة عامة كله مرتسع يبل مالتي زي كم كتر بعتي 4 ناي دحنت ويدما ناي كاب كمر أبزات ولي صراحة مشي نبي إسرائيلاويان 10 معالت حزبهم مستقعزة أب إمباسينا قال أب زورد وستدبرسينا وهذا هجة لمسي وكدنا رأس دبر بجيميا وتيسة بسلمت ونفس ورنسك على أكرتي جسس اللي يقوم بفرحات كم زبل ما يسأل سوداس مريم ويدما أب زداقم 4 معالتي 4 ليتي أب إمباسينا بصورة بسوباين قدم 7 معالتي ده 33 معالتي ده 7 معالتي زي أبير تجلسو صلاة كيدان أب كل التأيبان أب حدا مجد أطمي 10 تزازات كريسو كوبان كله 4 معالتي ينز أو بإمباسينا استقمطو 4 ليتن 4 معالتني بس دما صلاة حجي سفرة إجزيابير أبزلي ساعات أبزلي أوان زقلة صلو صلاة كم استوهاب بعبي دما إلا تصحف بأصابي يقول إجزيابير بأصبعتي إجزيابير استصحفه 10 تزازات دك سوات كاب أمروخة تقط ناب أمروخة إجزيار كاب جبيرة هاتيات ناب جبيرة صدق زملس صلاة كم استوهاب تابوته جو نري لذيذ 4 دما
ናይ ድሕነት ናይ በረኸት እግዚአብሔር ዝግለጸሉ ጽላት እግዚአብሔር በጽባይቱ ዝጸሓፈሉ እግዚአብሔር ዝቀረጸሉ ጽላት ዝተዋሃበሉ 40 ንብል ማለት እዩ። ድማ ናይ ድሕነት ናይ በረኸት ናይ ረድኤት እዩ። ምክንያቱ እግዚአብሔር ኣብ ነቢያት ሓዲሩ ኣብ መንጎኹም ምእንቲ ክነብር ታቦት ግበሩለይ ከም ዝበለ ንእስራኤላውያን ድማ ኣብ መንጎ ልቦም ኣምልኾት እግዚአብሔር እናቐረጸ ኣብ መንገዶም እውን ብበረኸት እናበልዐ ክኸይድ ስለ ዝደለየ ብ40 ሌሊትን 40 መዓልትን ጾም ብምጻም ነቢይ ሙሴ ንኢያሱ ወዲ ነዌ ኣኸቲሉ ጽላት ካብ እግዚአብሔር ዝተቐበለሉ እዩ። ሻድሸይቲ ኤልያስ ኣብ ካልኣይ መጽሓፈ ነገሥት ምዕራፍ 2 ቁጽሪ 8 ተዛሪእና ኤልያስ ከይበልዐ ከይሰተየ 40 መዓልቲ ተጓዒዙ 40 መዓልቲ ተጓዒዙ ማይ ኣብ ዘለዎ በጽሐ ይብል። ስለዚ እዚ 40 እዚ ድማ 40 ለይቲ 40 መዓልቲ ድሕሪ ምጓዓዙ ማይ ኣብ ሓድሽ ኪዳን ናይ መንፈስ ቅዱስ ምሳሌ እዩ። ንሕና እውን ብ40 መዓልቲ ብጥምቀትና መንፈስ ቅዱስ ንቕበለሉ ኣብ ድሕሪት ክንገልጾ ኢና። ስለዚ እዚ ድማ ኤልያስ ኣብ ካልኣይ ነገሥቲ ምዕራፍ 2 ከም ዝገለጽናዮ ቁጽሪ 8 ድሕሪ 40 ለይትን 40 መዓልትን ምጓዓዙ ማይ ከም ዝረኸበ ይነግረና። ማይ ድማ ኣብ ሓድሽ ኪዳን ናይ መንፈስ ቅዱስ ምሳሌ ስለ ዝኾነ ማለት እዩ። ቁጽሪ 7 እስራኤላውያን ኣብ ካልኣይ ዜና መዋዕል ምዕራፍ 3 ቁጽሪ 1 ናብ መቕደስ ከይዶም እስራኤላውያን ንእግዚአብሔር ዘስምሩሉ ዝሕጎስሉ ኣብ 40 መዓልቲ ነይሩ። ኣብ 40 መዓልቲ ሃብተ መንፈስ ቅዱስ ሃብተ ረድኤት መሊእና ኢሎም ዝኣምኑሉ ኣብ ካልኣይ ዜና መዋዕል ምዕራፍ 3 ካብ ቁጽሪ 1 ጀሚርኩም ዝተንብቡ ኣብ 40 መዓልቲ ዝነበረ። ስለዚ እዚ ድማ ናይ መቕደስ ስርዓት ኣብ 40 መዓልቲ ዝፍጽሙሉ ዝነበሩ ይብል። እዚኣ እታ ቁጽሪ 7 ማለት እዩ። ቁጽሪ 8 እዝራ ናይ መጽሓፈ ኦሪት ካብ እስራኤላውያን ተሰዊሩሉ ኣብ ዝነበረ እዋን ወይ ድማ ካብ እስራኤላውያን ተመንዚዕሉ ኣብ ዝነበረ እዋን ንመጽሓፈ ኦሪት ይትርጉመሉ ኣብ ዝነበረ እቶም ናቱ ጸሓፍቲ እናበልዑ እናሰተዩ ይጽሕፉ። እዝራ ነቢይ ግን ኣብ እዝራ ሱቱኤል ምዕራፍ 13 ቁጽሪ 44 ተዳሪኹም 40 ለይቲ 40 መዓልቲ ከይበልዐ ከይሰተየ መጽሓፍቲ ይትርጉም ነይሩ። ዋላ ኣብዚ ሕጂ ዘለናዮ እዋን ሳይነሳውያን ከይተረፉ ዝተራድእሉ ጾም ንሓደ ወዲ ሰብ ፍልጠት ዝገልጽ ኢሎም እዮም ዝገልጽዎ። ብመንፈሳዊ ፍልጠት ይገልጽ፣ ንልቢ ወዲ ሰብ ሓጢኣት ሓጺቡ ስፍራ እግዚአብሔር ይገብር፣ ቅድስና የውህብ፣ ኣብ መንጎ ሰብን ኣብ መንጎ እግዚአብሔርን ዘሎ ሰንሰለታዊ መንፈሳዊ ምትሓሓዝ የዕቢ እናበልና ኢና ንገልጾ። ብጾም ህይወት እዩ ዝመጽእ። ሳይነሳውያን ከይተረፉ ግን ሰብ ከይበልዐ ከይሰተየ እንተደኣ ውዒሉ ይረቅቕ እዩ፣ ይፈላሰፍ እዩ፣ ይዓቢ እዩ፣ ፈላጥን ሓያልን ይቕየር እዩ እናበሉ ይገልጽዎ ማለት። ስለዚ እዝራ ድማ ኣብ ቁጽሪ 8 ተዳሪእና ሻምናይቲ ቁጽሪ ጌርናያ ዘለና ኣብ ምዕራፍ 13 ቁጽሪ 44 እዝራ ሱቱኤል ከይበልዐ ከይሰተየ ነዚ መጽሓፍቲ ይትርጉሞ ነይሩ ማለት እዩ። እቶም ጸሓፍቲ ግን ብዘገርም ይበልዑን ይሰትዩን ነይሮም። ስለዚ እዚ ድማ ቁጽሪ 8 ብጾም ዝተሰወሩ መጽሓፍቲ ከም ዝግለጹ ብጾም ዝረሓቐ ምስጢር ከም ዝቐርብ ዝረቐቐ ምስጢር ድማ ከም ዝጎልሕ የርእየና። ቁጽሪ 9 ጎይታ ኢየሱስ ክርስቶስ ኣብ ማቴዎስ ወንጌል ምዕራፍ 4 ቁጽሪ 2 40 ለይቲ 40 መዓልቲ ብምጻም 3 ዓበይቲ ሃጣውእ ዲያብሎስ በዚ ክፍትኖ ይኽእል እየ ኢሉ ብዝሓሰቦ ናይ ዲያብሎስ ሓሳብን ቃልን ግብርን ኣብ ደብረ ቆሮንጦስ ዘሸንፈሉ እዩ። ክርስቶስ ኣብ ደብረ ቆሮንጦስ ብጾም ንዲያብሎስ ዘየሸነፈ ነይሩ እንተትኸውን ሎሚ እቶም ንእግዚአብሔር ዘስምርዎ ሰማዕታትን ባሕታውያንን ደናግልን መነኮሳትን እቶም ናይ እግዚአብሔር ተጋደልቲ ተባሂሎም ዝጽውዑ ኣይምሰዓሩን ነይሮም። ግን ከምቲ ክርስቶስ ኣብ ወንጌል ንዓለም ኣነ ስዒረያ እሞ እንሆ ንስኻትኩም ድማ ብርጉጽ ክስዕርዋ ኢኹም ከም ዝበለና 40 ለይቲ 40 መዓልቲ ብምጻም 3 ርእሲ ሃጣውእ ዘሸነፈሉ እዩ። እዚኣቶም እቶም ዝዓበዩ
ናይ ሓጢኣት መበገስ እዮም ይብል ቅዱስ አትናቴዎስ ክገልጾም ከሎም ርእሰ ሃጣዊ ይብሎም ወይ ድማ አንድ ምታት ትርጓሜ ወንጌል ምዕራፍ 4 ቁጽሪ 2 ማቴዎስ ወንጌል ያቶም ቶም ትዕቢት አፍቅሮ ንዋይ ንንዋይ ምፍቃር ንትዕቢት ወይ ድማ መብልዕ ምፍታው ወይ ድማ ስልጣን ምፍታው ዘተኣሳስሮም ሰለስቲኣቶም ዘሸነፈሎም እዩ ንትዕቢት ብትዕግስቲ አፍቅሮተ ንዋይ ብትዕግስቲ ንትዕቢት ብትሕትና ንስስዕቲ ድማ ንስስዕቲ ብዘይ ምድላይ አሸኒፉ ንምእመናን በዚ መንገዲ እዚ ክትከድለኩም ዝበሎም ክርስቶስ ተዘየሸንፎ ነይሩ ነይዚ ሎሚ ዲያብሎስ ኣብ ልዕሊ ምእመናን ቸቸይ ይበለ ነይሩ ማለት እዩ ነገር ግን ኣነ ንዓለም ስዕረያ እንድየ ስኻትኩም ድማ ክስዕርዋ ኢኹም ዝበለና ጎይታ ንዲያብሎስ ብዝጨፍለቐሉ መንገዲ እግሪ እግሩ ስለንኸይድ ኢና ንስዕር ኣብ ዘፍጥረት መጀመርታ እንተ ተመልኪትና ተመን ወይ ድማ ኣብ ልሳን ተመን ዝሓደረ ዲያብሎስ ካብ እግዚኣብሔር መርገም ይቕበለሉ ኣብ ዝነበረ ንስኺ ሸኾና ደቂ ሰባት ክትነኽሲ ሰባት ድማ ርእሲ ርእስኺ ክጭፍልቑ ክንዘለኣለም ይኹን ይብል እዚ ብኣንድምታ ክትርጎም ከሎ ኣብ ርእዩ ዘፍጥረት ኣንድምታ ሸኾና ዝተባህለ ዲያብሎስ ልቢ ሰባት ክነክስ ቅዱሳን ድማ ብጾምን ብጸሎትን ከምቲ ክርስቶስ ዘሸነፈ ርእሲ ርእሲ ዲያብሎስ እናሸነፉ ክነብሩ ስለ ዘለዎም ኢሎም ሊቃውንት ቅድስት ቤተ ክርስቲያን ይትርጉምዎ ስለዚ አርዚ ኣርባዓዚ ወልደ እግዚአብሔር ኢየሱስ ክርስቶስ ብጾም ንትዕቢት ንኣፍቅሮተ ንዋይ ንስስዕቲ ክንጭፍልቅ ከም ንኽእል ኣብ ደብረ ቆሮንጦስ ኣጸሚ 40 መዓልትን ብምጻም ንዲያብሎስ ጭፍለቐሉ ካብዚ ድማ ፈጺሙ ዲያብሎስ ካብኡ ረሓቐ ይብል እዚ ዲያብሎስ ራስ ብራስ ዝፍትኖ ጌርና ከይንወስደን ጎይታ ዲያብሎስ ንጎይታ ክንድኽፍትኖ ኣይክእልኒ እንታይ ደኣ ሓሳባት እዩ ምክንያቱ ሓሳብሰ ይቀድሞ ለነገር እቲ ዲያብሎስ ኣብ ክፍኣቱ ኮይኑ ዝሓስቦ ዝነበረ ሓሳባት ጎይታ ኩሉ ንኩሉ መርሚሩ ስለ ዝኽእል ንሓሳባቱ ኣብ ደብረ ቀረንጦስ ጨፍሊቑ ሲዒሩ ንምእመናን በዚ መንገዲ እዚ ክትከዱ ትኽእሉ ኢኹም ኢልዎም ማለት እዩ ነዚ ከዓ በዚ ኣስሚሮም ቅዱሳን ኣቦታትና ንእግዚኣብሔር ናይ ዘለኣለም ህይወት ዝወረሱ ኣለዉ ሐዋርያት ነዚ ተኸቲሎም እዮም 40 ጾም ነቢያት ዝነበረ 40 ድማ ጎይታ ኣስሚርዎ ሐዋርያት ድማ 40 መዓልቲ እዮም ጸይሞም ድሕሪ ምውራድ መንፈስ ቅዱስ ኣብ ኣቶም ንዘለኣለም ጸኒዑ ምእንቲ ክነብር ኣብ ገድሎምን ኣብ መንገዶምን ሰዓርቲ ኮይኖም ምእንቲ ክርከቡ 40 መዓልቲ እዮም ጸይሞም ድማ ጾም ሐዋርያት ይባል ስለዚ ቁጥሪ 9 ናይ ጎይታ ጾም ቁጥሪ 10 መፈጸምታን 40 ንሕና ደቂ ሰባት ምእመናን ክንበሃል ወይ ድማ ናይ ክርስቶስ ተኸተልቲ ካብ ኣዳም ዝሰኣናዮ ውልድነት ኣይትብልዑ ተባሂልና ምስ በላዕና ዝተገፈና ጸጋ ዝምለሰልና እዩ ምክንያቱ ጥምቀት ወዲ ሰብ ኣብ 40 መዓልቲ ይዝረክብ ጥምቀት ምርካብ ማለት ከዓ ምስ ስላሴ ሓደ ምዃን ማለት እዩ ምክንያቱ ወዲ ሰብ ብርጉጽ ኣብ ቆሎስየ 2 ወዲ ሰብ ሓጢኣቱ ኣብ መስቀል ተሸንኪሩ እዩ ወዲ ሰብ ሓጢኣቱ ኣብ መስቀል ተሳዒሩ ኢሉ ክርስቶስ ነይሩና ድሕሪ ስቕለት ወዲ ሰብ ጥንተ ኣበሳ የብሉ ስለምንታይ ደኣ ጥምቕ ናይ ስላሴ ውሉድ ንኽበሃል ናይ ስላሴ ወገን ንኽበሃል ምዕራፍ 1 ዮሃንስ ወንጌል ነቶም ብስሙ ዝኣመኑ እንሆ ውሉድ ኣምላኽ ክበሃሉ መሰል ሃቦም ይብል 16 ማርቆስ ወንጌል ድማ ኪዱ ብስም ኣብን ወልድን መንፈስ ቅዱስን እናኣጥመቁም እናምሃርኩም ደቂ መዛሙርቲ ግበርዎም ይብል ስለዚ ካብ ስላሴ ውሉድነት ንረኽበሉ ቁፅሪ 10 ጌርናዮ ዘለና ጥምቀትና ኣብ 40 መዓልቲ ህፃን ካብ እንኡ ዝተወልደ ወዲ ተባዕታይ እንተኮይኑ ከምቲ ዘሌዋውያን 11 ዝነግረና ጓል ኣንስተይቲ ኮይና ካብ 80 ግን ብ40 ዝተቐመረ ምስ ማይ ምትሓሓዝ ምስ ፊደል መ ርክብ ዘለዎ ምስ 40 ወዲ ተባዕታይ ኣብ ቤት መቕደስ ከይዱ ውሉድነት ዝረኽበሉ እዩ ድማ ኣብ 40 ኣብዚ ክሳብ 5 ጸጋታት መንፈስ ቅዱስ ወይ ድማ 5 ኣእማደ ምስጢር ዝፍጸምሉ ጸጋታት መንፈስ ቅዱስ ግን ካፍቲ ዝተረዳእና ጸጋ መንፈስ ቅዱስ እዚ ኢልካ ኣይቅመርኒ
ኣብ ጥምቀት ንረኽቦም ግን ቀዳማይ ኣብ 40 መዓልቲ ኣብ ጥምቀትና ውሉድነት ካብ ስላሴ ደቂ ስላሴ ንኸውን ብጥምቀት ኣብ 40 ኢና ነዚ ኣብ ምዕራፍ 1 ዮሃንስ ወንጌል ነቶም ብስሙ ኣሚኖም ዝተጠመቁ ውሉድ እግዚአብሔር ክበሃሉ መሰል ሃቦም ድብል ነዚ ከይተጠመቅካ ውሉድ እግዚአብሔር ኣይትበሃል ኒኻ ምስ ተጠመቅካ ግን ውሉድ እግዚአብሔር ትበሃል 4 ገላትያ ንሕና ደቂ እግዚአብሔር ኢና ይብል ብትብዓት ቅዱስ ጳውሎስ ደቂ እግዚአብሔር ክትከውን ተኾንካ ብጥምቀት ስለዚ ድማ ኣብ 40 መዓልቲ ይፍጸመልና ኣብ 40 መዓልቲ ካብ ስላሴ ውሉድነት ንረክብ ሃብተ መንፈስ ቅዱስ ብሜሮን ምልኣት ይረኽበልና ብቅብኣተ ሜሮን ሃብተ መንፈስ ቅዱስ ምልኣት ንረክብ ኣብ ሓድሽ ኪዳን ጥምቀት ብሜሮን ኣብ ዘበን ሐዋርያት ብንፋሃተ መንፈስ ቅዱስ ዝነበረሉ ብባርኮት ዝነበረሉ ድማ ኣሎ 19 ግብረ ሐዋርያት ተሪኢና ቅዱስ ጳውሎስ ካብ ቆሮንጦስ ናብ ኤፌሶን ምስ ኣተወ 12 ዝኾኑ መናእሰይ ተጠመቁ ተጠሚቕና እንዲና ብናይ ዮሃንስ ናይ ዮሃንስ ሓጢኣት ዳያ ተኣልምር ውሉድነት ኣይተውህብኒ ኢሉ ብስም ስላሴ ሰጥመቆም ባሮኾም መንፈስ ቅዱስ ድማ መልኦም ይብል ኣብ ሓድሽ ኪዳን ግን ብቅብኣተ ሜሮን ኣብ 40 መዓልትና ኣብ ጥምቀትና ብቅብኣተ ሜሮን ምልኣት መንፈስ ቅዱስ ንረክብ ይብል ትሊቅ ከምኡውን ቅዱስ ስጋኡን ክቡር ደሙን እንቕበል ኣብ 40 መዓልትና ስለዚ እምበር ኣብ ግዜ ጥምቀትና 5 ኣእማደ ምስጢር ዝፍጸመሉ ምስጢረ ስላሴ ስም ኣብን ወልድን መንፈስ ቅዱስ እንኣምነሉ እዩ እዚ ድማ ህፃን እንዲ መዓስ ኣሚኑ እንተበልካ ትኻህን እንታይ እዩ ዘጥምቆ በስመ አብ በስመ ወልድ በስመ መንፈስ ቅዱስ አጠምቀከ ይስብሎ እዚኣ ተቐዳሚት ትፍጸም እያ ምስጢረ ስጋዊ መዓስ ይቕበሎ መዓስ ይኣምኖ እንተ ኢልና ቅዱስ ስጋኡን ክቡር ደሙን ብምቕባል ምስጢረ ስጋዊ ምእማን ማለት ሕፅር ብዝበለ ክርስቶስ ኣምላኽና ወልደ እግዚአብሔር ካብ አቡን ካብ መንፈስ ቅዱስን ከይተፈልየ ብመለኮት ዘለዓለማዊ እኳ እንተኾነ እነሆ ብፍሉይ ኣካሉ ካብ ቅድስት ድንግል ማርያም ካብ ቅዱስ ስጋ ካብ ቅዱስ ነፍሳ ነፍሲ ወሲዱ ሓደ ኮነ እዚ ምስጢረ ስጋዊ እዩ ዝኾነ ሰብ እንተዋህዶ ከኣምን ተኾይኑ ሎሚ ኣብ ካልእ ሃይማኖት ተነይሩ ድሕሪ ምስጢረ ስላሴ ኣጥቂቑ ክንመሃሮ ዝግብኦ ምስጢረ ስጋዊ እዩ እዚ ድማ ክርስቶስ ካብ ስጋ ካብ ነፍሳ ነፍሲ ወሲዱ ምስተዋሃደ መለኮት ምስ ስጋ ሓደ ምስኮነ ምፍልላይ የብሉን ኢልካ ምእማን እዩ ምስጢረ ስጋዊ እዩ ብዙሕ ምድብላቕ ብዙሕ ሃይማኖት ዘምፅእ እዚ ምፍልላይ የብሉን ኣልቦቱ ፍልጠት እምድህረ ተዋሂደቱ ስለዚ ምስጢረ ስጋዊ ዝፍጸመሉ ድማ ካብ ምስጢረ ስላሴ ከይተፈልየ እዚ ማለት እዩ ምስጢረ ጥምቀት ዝፍጸመሉ እቲ ህፃን ክጥመቅ ከሎ ብዝርአ ማይ ዘይርአ መንፈስ ቅዱስ ምቕባል ዋላ እውን እታ ማየ ጥምቀት ካህን ክደግማ እንከሎ ማየ ገበወ ናይ ዓርቢ ስቕለት ካብ የማናይ ጎንኻ ዝፈሰሰ ቀይራ እዩ ዝብል እቲ ዲያቆን ይኹን እቲ ኣናጉንስጢስ ነታ ማይ ሜሮን ዝተዋሃደታ ማይ ክደፍኣ እንከሎ ኣብ ውስን ዝበለ ስፍራ ክደፍኣ እንከሎ ደጊሚ ዝደፍኣ እንታይ እናበለ እዚ ማየ ገበ ተለዊጡ ዘሎ ማየ ጥምቀት ናብ ተራ ማይ ለውጦ ኢሉ ዝደፍኦ ኣብቲ ድሕሪት ናይ ማየ ጥምቀት ናይ መጽሓፈ ጥምቀት ድሕሪት ኣለዎ ራእዮት ምስጢር ናይ ቅድስት ቤተ ክርስቲያንና ምስጢረ ቁርባን ዝፍጽማ ድማ ብዚኣ 40 መዓልቲ ስለዚ ምስጢረ ትንሣኤ ሙታን ድማ እቲ ዝተጠመቐ ምስጢረ ትንሣኤ ሙታን ፈጺሙ ኣሎ ቅዱስ ጳውሎስ እቶም ምስኡ ዝሞትና ምስኡ ድማ ክንትንስኢና ይብል መዓስ እዩ ወዲ ሰብ ክርስቲያን ምስኡ ሞይቱ ብጥምቀት እዩ ሰለስተ ግዜ ብስም ኣብን ወልድን መንፈስ ቅዱስን ኣብቲ ማይ ክጠልቅ ከሎ ህፃናት ማይ ሙሉእ ክጠምቕ እዩ ዝግብኦ ማይ ኣይኮነን ድክዓዎ ሙሉእ ብስም ኣብ ብስም ወልድ ብስም መንፈስ ቅዱስ እናበለ ሙሉእ እዩ ዝጠልቕ እዚ ከዓ 3 ለይቲ 3 መዓልቲ ምስ ክርስቶስ ኣብ መቃብር ብምህላው ተሓሲቡሉ እዩ ነቲ ህፃን እነሆቶም ምስኡ ዝሞትና ምስኡ ክንትንስኢና ዝበለ ቅዱስ ጳውሎስ ነዚ ስለዚ መበል ቁፅሪ 14 ካብ ስላሴ ውልድነት ንረኽበሉ ናይ ጥምቀትና ምስጢር ሃብተ መንፈስ ቅዱስ ንቕበለሉ ቅዱስ ስጋኡን ክቡር ደሙን ተቐቢልና ደቂ ስላሴ ንኾነሉ ኣብ ምዕራፍ 1 ዮሃንስ ወንጌል ብስሙ ዝኣመኑ እንሆ ውሉድ እግዚአብሔር ክበሃሉ መሰል ሃቦም እዩ ንሕና ውሉድ እግዚአብሔር ኢና ቅዱስ ጳውሎስ ኣብ ገላትያ 4 ንደቂ ገላትያ ኣይሰምዑን ዲኹም ንሕና ደቂ እግዚአብሔር ኢና ይብል 21 ዮሃንስ ወንጌል መወዳእታ ንሃዋርያት ኣብቲ ባሕሪ ጥብርያዶስ ምስ ጸንዑ ኣቱም ደቀይ ዝብላዕ ዘለኩም ኢልዎም ደቂና ደቂ እግዚአብሔር ኢና ዘማቲ የብልና ብግብሪ ምናልባት ሓጢኣተኛታት ክንከውን ንኽእል ኢና በቲ ናይ ውልደ ጥምቀት ጸጋ እግዚአብሔር ዝረኸብናዮ ግን ውሉድ እግዚአብሔር ኢና
أو عسرت وشدش يوحنس وانجيل إميزيس يبلغكم وأيركتيه غريتا إميزيس يبلغكم أقبرتي على أيركتي أنتم كابلومي أقلقلتي يبلغكم لأنت إذا أعرفتي يوم سلزنا إحنا أعرف جزء أبيرنا دك جزء أبيرنا ولد جزء أبيرنا بمتايز كل زي بتنقطي ምክንያቱም ምዕራፍ 3 ማቴዎስ ወንጌል ዮሐንስ ወንጌል ምዕራፍ 3 ቅሬታ ካብ ቁጥር 1 ክሳብ ቁጥር 21 ብዛዕባ ጥምቀት ይዝገልጽ ጎይታ ኒቆዲሞስ ብዛዕባ ጥምቀት ይዘራረብሉ ኣብ ዝነበሩ እዋን ኒቆዲሞስ ካብ ማይን መንፈስ ቅዱስን ዘይተወልደ ናይ ዘለኣለም ህይወት ንዘለኣለም መንግስቲ ኣይሪኣኒ ይብል ኣይኣትዋኒ ኣይኮን ኣይሪኣኒ ምርኣይን ምእታውን ጸጋ ኣለዎ ዘይ ምርኣይውን ዓበ ውርደት እዩ ስለዚ نفاس نابز دليل ينفس كابي كم زمت نابي كم صغير أيتفلتني هاد تخمم فستول تقاكم إيه فلو سلازي بزيت مقدحنات يلا نمو زابط مقصر كبدحنات صقام منفس قدس أبربعة معلتي إنا نرغبا مالتي سلازي قويت أيسوس كرسوس نزي أربعة زي هذا كمص أربعة ناي دحناتنا مسكر مخانم انت كري نتخاب قدس دنجل مريم ولايت أملا استو هادو سقا زلالم مس ملكوت حدا خم زخونه زلالم نملكوت كمز ولد እግዚአብሔር ኢየሱስ ክርስቶስ መለኮት ምስጋ ሓደ ምስ ገበረ ስጋ ድማ ንመለኮት ዘላለም ገንዘቡ ተቆጽረሉ ከም ዝብል ነዚ ስጋ ዝሒዝዎ ከይፈለዮ ኣብ 4 መዓልቲ ዝዓረገ ኣብ ዳግማይ ምጽኣቱ ንዓለም ክፈርደላ ኣብ ዝመጽእ እዋን ድማ እቲ ካብ መለኮቱን ዘለዓለም ዘይተፈልየን ዘይፍለን ስጋኡቱ ዝተዋሃደ ብኡዩ ክግለጽ ልክዕ ከምቲ ኣብዚ ምድሪ ንስጋኡ ካብ መለኮቱ ዘይፈለየ ብተዋሃዶ ዘጽንዐ ዓለም ክፈርድ ድማ ልክዕ ብኡ ክመጽእ ማለት እዩ ራእይ ዮሐንስ እልፍ ኣእላፋት መላእክት ዓጅቦሞ ብዘፍርህ ግርማ ከም ዝብሎ እቶም ዝሸንከርዎ ከይተረፉ ክሪእዎ እዮም ከም ዝብሎ ሽንካር ኣስራት ኣብ ኢዱ ምስ ምልክት እዩ ክግለጽ ስለዚህ ነዚ ናይ ንድሕነትና ኢሉ ዝወረደ ኢየሱስ ክርስቶስ ካብ ስጋና ተዋሂዱ ካብ ስጋ ቅድስት ድንግል ማርያም ካብ ድንግል ስጋ ካብ ድንግል ነፍሳ ነፍሲ ከም ድብል ቅዱስ ቄርሎስ ኣብ 4 መዓልቲ ዝዓረገሉ እምበር እግዚኣብሔር እኮ ብባህሪኡ ዓረገ ወረደ ኣይሰማምዑን መለኮት ኣብ ብምሉእ ህያው እዩ ግን ነቲ ስጋ ከም ዘይፈለዮ ምእንቲ ከረድእ ኣብ 4 መዓልቱ ዓረገ በለ 4 መዓልቲ ኣበይ ጸኒሑ ንሃዋርያት 7 ኪዳናት ክምህሮም ጸንሐ ይብል ምክንያቱ إذا 10 زجلسنايو أو 10 زمصانايو دحر 10 معلتي منفس قدس سر زور دلومي تا 10 أنت يحزلو أب ساعاتو كم فقد جيارك نمارينا أب 4 معلت نقويتا إيسوس كريستوس نهاوريات دحري تنسائي زمهارو تمرتي كيدان يزبال سبكتا يكون يزبال كيدان أبز دما طباب الساعة كمت سبعة أي ما دزولو فتصمر لهم صنيه شوبعات أعنود شوبعات كيدانات نكيدان أب 3 كفلي ናይ ንጎ ናይ ምሸት ናይ ለይት እንዳገበረ ትምህርተ ወባት እግዚአብሔር ዘብርሃናት በእንተ ቅድሳት ክሳብ በእንተ አናጉንስጢስ ዝብል 4 ቅዳሴ እግዚ በሰማይ ምስ ቅዳሴ እግዚ ዘሎ ንበይኒ ምስ ቅዳሴ እግዚ ስለ ዘሎ 6 ቅዱስ ስሉስ ቅዱስ ስጋውን ክቡር ደሙን ካብ መቅደስ ናብ ኣውደ ምህረት ወሪዱ ኣብ ምእመናን ኣብ ዝመጸሉ እዋን እናዚምና ቅዱስ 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 እናበልና እንቅበሎ ምስ 7 ኪዳናት ማለት እዩ 4 መዓልቲ ነዚ ምሂሩን ኣስተምሂሩን ዕርገቱ እናርኣይዎ ዓረገ በለ ስለምንታይ ጎይታ እናተረኣየ ኣብ ዕርገቱ ጥራይ ይፈጽሙ ንልደቱ ዝምርምሮ የለን ንትንሳኤኡ ዝምርምሮ የለን أزي عبي كعرر كله جن متهاتي والسؤال يكونن كم يبيلو سقوم زو عرقن كي بالمنتي النار أيوة على جبل معرف حدا يقول هواريات لذي نايرجعوا بركات ككافلنا صلاتنا قام محرق تمنيتنا أجزي أبير كم مدرينا بسماء بصلات قدسان عريقوس مدرنا صدق سلام كون أجزي أبير فاضيهم 4 معلت زعرقلو 10 أبنتات زد جلسنا يه ካብ 4 መዓልቲ ድሕሪ ምዕራቡ 10 መዓልቲ ጸኒሑ እስከ ትለብሱ ሃይለ ማርያም ካብ ኣርያም ሓይሊ ስጋ ተቀበሉ ኣብ ኢየሩሳሌም ጽንሑ ዝበሎም ድሕሪ 10 መዓልቲ መንፈስ ቅዱስ ዘውረደሎም ድማ
ዝበለፀ ኣዳሊና ክንመፅእ ኢና እግዚኣብሔር ኣምላኽ ክብርን ምስጋናን ንዘለኣለም ንዑ ይኹኖ ስለ ቃሉ ዝኸበረን ዝተመስገነን ይኹን ወስብሐት ለእግዚኣብሔር